ሰላም ሰላም ዝኸበርኩም ተኸታተልቲ ካቴድራል፣ እምበኣርከ ሰላምታ ኣይረሳዕናን። ንዓኹም ንምሕጓስ ቀትሪ ኹን ለይቲ ከይደቀስና ንሓድርን ንውዕልን ኣለና። ዝኸበርኩም ተኸታተልቲ ካቴድራል ሆይተ፣ ሎም መዓልቲ ማለት እየ፣ ሎም መዓልቲ ዕለት 14 መዓልቲ ፍቑራት ይኸውን ኣሎ። እዚ መዓልቲ ፍቑራት ከዓ ነዚኦም ሲንግል ዘይምልከተና፣ ነዚኦም ሰብ ፍቑራት ዝኾኑ ንዓኹም ንምሕጓስ ኢለ ኣብዚ ቁርብ ካብ ምንጪ ቲክቶክ ዝረኸብክዎ ናባኹም ገጸ ከብለ። ቁጽሪ 1፣ ቫለንታይን ደይ ማለት እንታይ ማለት እዩ? እዚኣ ነዞም ሰብ ሲንግል ስለ ዘይትምልከተና፣ እዚኦም ሰብ ዳብል ዝኾንኩም ንኽትሕብሩና ብትሕትና ንሓትት። ናምበር 2፣ ግድን ድዩ ቫለንታይን ደይ ኣብ ዕለት 14 ወርሒ 2 ዝውበዓል? ኦኬ፣ 3፣ ግድን ዲኻ ኸ ቫለንታይን ደይ ብቐይሕ ነገራት ኣብ ለጭሊጭካ ክትሕልፎ ዘለካ? 3፣ ግድን ዲኻ ምስ ማሕዙትካ ኹን ምስ ገለመለ ኣብ እንዳ ካፈ ወይ ኣብ ሬስቶራንት ጥራይ ዲኻ ዓዲምካ ክትሕልፎ ዘለካ፣ ወላስ ኣብ ዝተፈላለየ ቦታ? ርእይቶኹም ኣብ ቦታ ኮመንት የቐን።